ክቡራት ሰማዕትና፣ ካብዚ ቀጺልና ብዛዕባ ሓዳር ገለ ክንብለኩም። ሓዳር ክልተ መጻምድቲ ቃል ኣትዮም ብማሕላ ዝመስረትዎ ኮይኑ፣ ብፍቕሪ፣ ሓልዮትን ሰላምን ዝተሃንጸ ድልዱል ዝሰረቱ ክኸውን እዮም ዝደልዩ። መጻምዲ ጉዕዞኦም ሀ ኢሎም ምስ ፈለሙ፣ ለማጽ እምበር ኩርኳሕ ከጋጥሞም ኣይደልዩን። ኣብ ጉዕዞ ምንባር ግን ኩሉ ግዜ ከም ዝሓሰብካዮ ዘይኮነስ፣ ሓርጎጽጎጽን ሽግርን ከጋጥመካ ንቡር እዩ። ስለዚ ሓዳር ጽቡቕን ሕማቕን እናተኻፈልካ፣ ጎደሎታትካ እናተመላላእካ፣ ሕድገትን ተጻዋርነትን እናገበርካ፣ ባህርያትካ እናተቐባበልካ ከም ሓደ ኣካል ዝስገር እዩ። ምሉእ ዕድሜኻ መቐረት ዘለዎ ህይወት እናስተማቐርካ ድማ ንብዙሓት ጽቡቕ ኣብነት ትኾኖም። ብሉጽ ሓዳር ክህልወካ ኣብ መንጎ ክልተ ኣካል ከም ማዕሙቕ ባሕሪ ዝወሸጠ ጽቡቕ ዝምድና ክምስረት ኣለዎ። እቲ ዝህነጽ ቤት መሰረቱ ድልዱል ንክኸውን ብውሽጣውን ግዳማውን ንፋሳት ንኸይናወጽ ክልቲኦም መጻምድቲ ደኺምና ረብሪብና ከይበሉ ንጽባቐኡን ዕብየቱን ብዙሕ ዋጋ ይሓቶም። ብመንጽር ዝኸፍልዎ ዋጋ ጻምኦም ይቕበሉ። ሓዳር ብልክዕ ምስ እተማእዝኖ ዝመቀረ ላዛ ህይወት ምዃኑ ዘይሰሓት ሓቂ እዩ። ጣዕሙ እውን ከም ወይኒ እናሓደረ እዩ ዝምቅር እንተተባህለ ክንደየናይ ከይትቃወሙ። ብፍላይ እቶም ሓዳር ፈቲንኩም መቐረቱ እተስተማቕሩ ዘለኹም ክቡራት መጻምድቲ። እዚ ግብራዊ ክኸውን ግን ረዚን ሓላፍነት፣ ጽኑዕ እምነት፣ ሓያል ፍቕሪ፣ ዘይሕለል ተወፋይነት፣ ውዕዉዕ ናይ ምብህሃልን ባህርን ትዕግስትን ናይ መጻምድቲ ክህሉ ከም ዝግባእ መቸም ኣይትስሕትዎን። እትምስርትዎ ሓዳር ውሽጣዊ ቅሳነት ሃልይዎ፣ ተቋደስቱ መታን ክትኮኑ ዝሕግዙኹም ዛዕባታት ኣብ ሰለስተ ኣርእስታት ከፊልና ናባኹም እናበልና፣ ምስ ህይወትኩም ብምዝማድ ከተተግብርዎ በዚ ኣጋጣሚ ነዘኻኽር። ሓሳባትካ እትገልጸሉ መድረኽ ምምስራት መጻምድቲ ናይ ምስማዕ ባህሪ ከጥርዩ ይግባእ። ሓሳባቶም ኣብ ዝገልጹሉ እዋን ምሉእ ኣድህቦኦም ተዋሂቦም ናይ ምስማዕ ባህሪ ከጥርዩ ኣለዎም። በዓል ቤታ ንዝምድንኦም ዝምልከት ርእይቶ ምስ ዘቕርብ፣ ንሳ እውን ሓሳባታ ከተፍስስ ይግባእ። እቲ ምንታይ፣ ሓዳር እናተመላላእካ ስለ ዝህነጽ። ንኣብነት፣ በዓልቲ ቤት ዝገብሮ ነገር በዓልቲ ቤቱ ዘይትፈትዎ ወይ ዕጋበት ዘይፈጥረላ ምስ ዝኸውን፣ ብግሉጽነት ምስ ሓበረቶ ዕሽሽ ክብላ ኣይግባእን። ከመይሲ፣ ዓበይቲ ጸገማት ብንኣሽቱ ሃጓፋት እዮም ዝጅምሩ። ስለዚ፣ ክልቲኦም መጻምድቲ ድሌታቶም ንኽፈልጡ ልዑል ጻዕሪ ይሓቶም። ከም ውጽኢቱ ኸኣ፣ ዝያዳ ይቀራረቡን ውሽጦም ይፈላለጡን። ኣብ ናብርኦም ዝጋርድዎ መጋረጃ እውን ኣይህሉን እዩ። ክሳብ ብዘይ ቃል ዝረዳድእሉ መድረኽ ድማ ይበጽሑ። ምስ መጻምድቲ እኹል ግዜ ብሓንሳብ ምሕላፍ፣ ንመጻምድትኻ ዘይተደረተ ግዜ ክትሓዝእ ኣለካ። ኣብ ትሕቲ ዝኾነ ይኹን ኩነት፣ እኹል ግዜ ክትሕንጽጽ ግዴታ ኣለካ። ኣብ መዓልቲ እንተወሓደ 1 ሰዓት ንመጻምድትኻ ዝኸውን ግዜ ክህልወካ ኣይጽላእን እዩ። ነዚኣ ከየስተናዓቕካ ምስ እትትግብራ፣ 1000 ግዜ ሓጻር ግዜ ትኹን ብዙሕ መኽሰብ እዩ ዝርከባ። ኣብቲ እዋን ንሓድሕድኩም ርእይቶታትኩም ተገላለጹ። ኣብ ሓዳርኩም ብዛዕባ ዘሎ እዋናዊ ነገራት ተመያየጡ። እዚ መጻኢ መደባትኩም ክትውጥኑ ይሕግዘኩም እዩ። ግሉጽነትን ቅንዕናን ይሃልኹም። ቅንዕና ኣብ ሓዳር እቲ ወሳኒ ባእታን መራሕን እዩ። ቅኑዕ ክትከውን እሙን ኩን። እሙን እንተኾንካ ድማ ኣብ ልዕሊ መጻምድትኻ ኣረኣእያኻ ፍጹም ክቕየር ኣይክእልን እዩ። ኩሉ ግዜ ሕጉስ ምዃን ንመጻምድትኻ ሓጎስ ይፈጥረሉ። ኣብ ናብራኻ ግሉጽነትን ቅንዕናን ንኽህልወካ፣ ዋላ እታ ንእሽቶ እትብላ ምስጢር እውን ንበይንኻ ኣይትዕቆር። እቲ ምንታይ፣ ዘይምርድዳእ ኣብ መንጎኹም መጎተን ክርክርን ፈጢሩ ዝኸበደ ሽግር ከስዕበልኩም ልዑል ተኽእሎ ስለ ዘሎ። ስለዚ ክልተ መጻምድቲ ኣብ ነሕድሕዶም ምስጢራት ከይደጎሉ ክጓዓዙ ይግብኦም። ኣብ መንጎኻ ምስጢር ዘይምዕቋር ንዝበለጸ ምርድዳእን ዝሓሸ ሓዳርን ባብ ተርሑ ኣለኻ ማለት እዩ። ኣብ ሓዳር ኩሉ ግዜ ትሰማማዕ ወይ ኣብ ነገራት ሓደ ዓይነት ኣረኣእያ ኣለካ ማለት ኣይኮነን። ምግርጫው ከም ዘሎ ኣሚንካ እትዛረቦን እትሰርሖን ምፍላጥ ኣገዳሲ እዩ። ዘይምስምማዕ ኣብ ዘጋጥመሉ እዋን ንቓላትካ ተጠንቀቐሎም። ቃላትካ ንሓሳባትካ ወይ ንመንነትካ ስለ ዝገልጹ። ብዙሓት መጻምድቲ ንዝብልዎ ስለ ዘየስተብህሉሉ፣ ከይተረድኦም ንብጻዮም ክዝልፉን ክሃስዩን ይረኣዩ። ጌጋ ምዝራብ ግን መፋጥርቲ ደቂ ሰብ ስለ ዝኾነ፣ ኣብ ናይ መጻምድትና ጌጋ ቃላት ጥራይ ከየተኮርና፣ ነቲ ጌጋ ኣዘራርባ ንምእራም ክንሓስብ እዩ እቲ ኣገዳሲ። ንመጻምድትኻ ምንእኣስን ዘይምኽባርን ብዘይተረድኣካ ኣገባብ መሰረት ሓዳርካ ምንቕናቕ እዩ። ስለዚ ነቲ ዘይትድግፎ ተግባራት መጻምድትኻ ብቆየቓን ዘለፋን ዘይኮነ፣ ብምርድዳእን ትዕግስትን ጥራይ እዩ ካብ ናብራኹም ክውገድ ዝኽእል። መጻምድቲ ኣብ መንጎኦም ልዝብ ብምክያድ ዝሓየለ መሳርሒ ኣብ ሓዳር እዩ። ምናልባት ኣብ ከቢድ ኩነት ወይ ብስምዒት ተደሪኽካ ኣብ ትገረጨሉ እዋን፣ ልዝብ ምክያድ ዓቐብ ኮይኑ ክስምዓካ ይኽእል እዩ። እንተኾነ፣ ብዘይ ልዝብ ዝፍታሕ ግድል ግን የለን። ስለዚ ሓሳባትካ ምስ ዝፈላለ ወይ ምስ ዘይሰማማዕ ንቡር ተርእዮ ምዃኑ እመን። ክልተ በበይኑ ፍቓድን ድሌትን እትውንኑ ሰባት ምዃንኩም ኣይትዘንግዕ። ኣረኣእያኻ ክፍለ ግድን ስለ ዝኾነ፣ ፍልልያትካ ተገንዚብካ ብፍቕሪ፣ ሓልዮትን ትዕግስትን ቤትካ ክትሃንጽ ይግባእ። ኣብ ሓዳር ዘይምስምማዕ ክህሉ ንቡር እዩ። ኩሉ ግዜ ድማ ናብ ኣሉታዊ ኣንፈት ኣይኮነን ዝመርሓና። ኣብ ዘይተረድኣካ ነጥቢ መብርሂ ምሕታት ወይ ተቓውሞ ምርኣይ ጽቡቕ እዩ። ስቕ ኢልካ ሕማቕን ጽቡቕን ምቕባል ግን ነቲ ጌጋ ወይ ዘይተረድኣካ ጉዳይ ኣብ እዋኑ ካብ ምእራም ተቖጢብካ ስለ ዘለኻ ሳዕቤኑ ዝገደደ ክኸውን እዩ። ስለዚ ልዝብ ምክያድ፣ ጸገማት ሰማይ ከይዓረጉ ብሰላማዊ መንገዲ ክትዛተየሎምን መፍትሒ ክትረኽበሎምን ዘኽእል ፍቱን ሜላ ዓወት እዩ፣ ተጠቀመሉ። ፍቕርኻን ለውሃትካን ብምንጽብራቕ፣ ኣብ ሓዳር ሓቢርካ ዘሕለፍካዮ ግዜ ብዘየገድስ፣ ገለ እዋን ነቲ ክትክተሎ ዝጸናሕካ ኣገባብ ምቕያር ኣገዳሲ እዩ። እዚ ማለት ነቲ ኣብ ዓወት ዘብጽሓካ ባህሪኻ፣ ኣተሓሳስባኻ፣ ልምድኻ ምቕያር እዩ። ንኣብነት፣ ምስ መጻምድትኻ ካብ ገዛኻ ወጻኢ ክትዘናጋዕ ምፍታን፣ ርግእ ኢልካ ብዛዕባ መነባብሮኻ ክትዛተ ይሕግዝ እዩ። ስለዚ፣ ንኽልቴኹም መጻምድቲ ዝጠምርን ዝምድናኹም ዘደልድልን ፍቕርን ለውሃትን ዘለዎ ርክባት ከተካይዱ ተመራጺ እዩ። ዓሚቕ ምቅርራብ ምህላው ማለት ምስ መጻምድትኻ እተሕልፎ ጥቡቕ ናይ ምቅርራብ እዋን ይሃሉኻ። እዚ ኪኖ ብቓላት ጥራይ ምርድዳእ፣ ዓይኒ ንዓይኒ ብምጥምማት እውን ክትረዳዳእ ዘኽእል ሓይሊ ኣለዎ። ሓዳር ክምስረት ከሎ ዝነበረ ናይ ፍቕሪ ህይወት ዓመታት ምስ ሰጎመ፣ ገመድ ዝምድና ክምህምን ይረአ እዩ። እቲ ጠንቂ ድማ ኣብ መንጎቶም ክልተ መጻምድቲ ዓሚቕ ርክብ ወይ ምቅርራብ ስለ ዘይተሃንጸ እዩ። መጻምድቲ ሓድሕዳዊ ፍቕሮም ንምግላጽ ግዜ ክፈልዩ ኣለዎም። ሓዳር ምምስራት ማለት ንዝተፈላለዩ ነገራት ሓላፍነት ምውሳድ ስለ ዝኾነ። ሓደ ካብኡ ኣብ መንጎ ስራሕካን ስድራኻን እኹል ግዜ ምምዳብ እዩ። ዋላ እውን ሸኸማት እንተኸበደካ፣ ምስ መጻምድትኻ ፍቕርኻ እትገልጸሉ ግዜ ክህልወካ ግን መሰረታዊ እዩ። እቲ ምንታይ ንኹሉ ሸኸማትካ ክተፋኽሶ እትኽእል ብሓገዝ መጻምድትኻ ስለ ዝኾነ። ስለዚ ናይ በይንኹም ግዜ ምፍላይ ኣገዳሲ ባእታ ኣብ ሓዳር እዩ። ምስ መጻምድትኻ ፍጹም ኣይትቋየቕ ወይ ኣይትቀያየም። ብዙሓት ሰባት ንመጻምድቶም ክዝልፉን ብስምዒት ተደሪኾም ብዙሕ ዘየድሊ ነገራት ክፍጽሙን ይረኣዩ። ኣብ ኣእምሮ መጻምዶም ከኣ ዘየድሊ ጸቕጥን ፍርሕን ኣስሪጾም ዘይሃስስ በሰላ ይገድፉ። ብስምዒት ተመሪሕካ ዝፍጸም መወዳእትኡ ንዕንወትን ንጣዕሳን ኣሕሊፉ ዝህብ ስለ ዝኾነ ኣወግዶ። ንነብስኻን ንመጻምድትኻን ምብዳል ስለ ዝኾነ ቆይቋን ቂምታን ካብ ህይወትካ ጸሪግካ ኣውጽኣዮ። ባህሪ መጻምድትኻ ምስ ኣጽናዕካ፣ ኣብ ዝሓርቀሉ እዋን ግልል በል። ተቖጢዑ እንከሎ እውን ኣገዳሲ ዛዕባታት ወይ ኣርእስትታት ኣይተልዕል። ዝምድናኹም ዘደልድሉ ኣዕኑድ ምትካል፣ ንኣሽቱ ነገራት ኣድንቖትካ ምግላጽ ጽቡቕ እዩ። እቲ ምንታይ፣ ንኣሽቱ ጸገማት እዮም ምስ ግዜ ክንዲ እምባ ዝኾኑ እሞ፣ ንኣሽቱ ነገራት ኣድንቖትካ ምግላጽ ድማ ክንዲ እምባ ዝኾነ ሩፍታን ሓጎስን ይፈጥሩ። ኣብ ሓዳር ኣገደስቲ ግን ከኣ ዘይተስተብህለሎም ነገራት ምስ ግዜ ጸገማት ክፈጥሩልካ ይኽእሉ እዮም። እዚ ድማ ሰኣን ተገዳስነትን ኣስተብህሎን ዘጋጥም እዩ። ስለዚ ዋላ ንንኣሽቱ ነገራት ፈቃርን ኣድናቕን ኩን። ንመጻምድትኻ ኣብ ቅድሚ ካልኦት ምሙጋስ ሓደ ካብ ኣዕኑድ ዕዉት ሓዳር እዩ። ኣብ ልዕሊ መጻምድትኻ ዘለካ ፍቕርን ኣኽብሮትን ምግላጽ ንዓወትን ፍሉይነትን መጻምድትኻን ሓዳርካን ሓይሊ እዩ ዝኾኖም። እዚ ድማ ነቲ መጻምድትኻ ርእሰ ተኣማንነት ከም ዘብርኽ ይገብሮ። ንቐጻሊ ተተባብዖ ኣብ ልዕሌኻ ፍቕሩ ክውስኽ ይሕግዞ። ኣብ ሓዳርካ ዕግበት ከም ዝስምዓካ ምርግጋጽ ንዝምድናኹም ዘደልድል ረቋሒ ምዃኑ ዘይምዝንጋዕ። በዚ ዝመስረትካዮ ሓዳር ዕጋበትን ቅሳነትን ከም ዘለካ ኣረጋግጽ። እዚ ማለት ንኹሉ ምዕራፋት ህይወትካ ገናጺልካን ፈቲሽካን ሓቀኛ ዕግበትካ ግለጽ። ኣብ ሓዳር ምስ ኣተኹ እንታይ ከሲበ ወይ ሰሪሐ ኢልካ ንነብስኻ ምሕታት ዝከኣል እዩ። እዚ ሜላ እዚ ኣብ ሓዳርካ ሰላም ከስፍነልካ ይኽእል እዩ። ስለዚ ትርጉም ሓዳር ተረዲእና ዝተረጋግአ ሓዳር ንኽንነብር ነዞም ዝጠቐስናዮም ነገራት ከነማልእ ኣለና። ምኽንያቱ ጥዑይ ሓዳር ጥዑይ ሕብረተሰብ ስለ ዝሃንጽ።